እዋ፣ ኣንቲ ስቕ ኢልካ ሃለውለው ኣይትበሊ። ኣብ ዘይምልከተክሲ ጦብሎቕ ጦብሎቕ ኣይትበሊ በጃኺ። ዋ፣ ኣንታ ቢኒ፣ ደይኮም መሲልኒ ኢለ። ደሓር ካብ ወላዲ ደይኮነ፣ ንሳ ካብ በቑሩብ ከተዕርፍ። እዋ፣ ንሳ ድያ ከምኡ ኢልኪ ስበኺ ኢላ ኣዋፊራትኪ? ካብኡ ሓሊፋ እንታይ ዶ ክትገብር እያ? እንታይ ስራሕ ኣለዋ ድዩ? ኣብ ገዛ ደይኮነትን ትውዕል? ወይስ ከምዞም ጸዓዱ ቆልዓ ተሰኪሙ ገለ ዘይከደ ክደሊኺ? ወሪድዋ። ንሳስ ብዘይካ ሃይለ ደኺሙ፣ ዕረፍቲ ስኢኑ ካልእ ከማን ኣይትዛረብን እያ። እሞ እንታይ ደኣ ይምልከተኪ? እስኺ ኣብ ሓዳር እንዳማትኪ ኣቲኺ ክተመሓድሪ ትደሊ? ቢኒ፣ እንተ ሓገዛ እንታይ ጸገም ኣለዎ ድዩ? ደይ መመቀራ ሓዳር መከባበሪ እምበር ንሳስ ነዛ ቢከር ከልዕል ከማን ኣይትደልዮ። እሞ እንታይ ደኣ ኾንኪ? ንሳ ከተልዕል ተዘይትደልዮ ኮይናስ፣ እስኺ እንታይ እዩ ዝምልከተኪ ኣብ ዘይእትወኪ ትኣትዊ? ብነብስኺ ኣብ ዘይምልከተኪ ኣቲኺ ሰብ ከተዳኽሚ ደስ እዩ ዝብለኪ በጃኺ። ባእ። ስምዓኒ እባ። ናይቲ ዝተዘራረብናዮ እንታይ ጌርካ? ኣቲ ኣብቲ ክሽነ ገለ ይጨንወኒ ኣሎ፣ ንዕረ እዮ በጃኺ። ኣብቲ ክሽነ ገለ ይጨንወኒ ኣሎ። ገለ ሓሪርኪ ከይትኾኒ።